بسم أبوان والدن منفس قدوسن حد أملاخ آمين. أبقدن እግዚአብሔር ካብ ቁኑዕ ናይ ምዝራብ ክእለት ዘለዎ ሰባኺ ካብ ናይ ምፍዋስ ውህበት ዘለዎ ኣገልጋሊ ንላዕሊ ናይ ቅሬታ ልቢ ዘለዎ እዩ ዝያዳ ዝፍቶ ምኽንያቱ ኣብ ልዕሊ ምድሪ ናይ እግዚአብሔር ስራሕ ካብ ናይ ጸጋ ውህበታት ንላዕሊ ይቕረብ ብምባል ዝስራሕ ስለ ዝኾነ እዩ። ይቕረብ ምባል ጸጋ እዩ ስለ ዝኾነ ካብ ካልኦት ጸጋታት ዝፈልዮ ዝተፈላለዩ ሰባት ዝተፈላለዩ ኩነት ዝወሃብ ዘይኮነስ ሰብ ምስ እግዚአብሔር ርክብ ክጅምር ዝቕበሎ ነገር ብምዃኑ እዩ። ምኽንያቱ የቕሬታን ድሕነትን ዝተተሓሓዙ ነገራት እዮም። ሰብ ቀዲሙ ናይ ሓጢአት ስርየት ይቕበል ካብኡ ይድሕን ዝደሓነ ድማ ይቕረ ይብል። ንይቕሬታ ንሽገር ንሰባት ስለ ዘይንፈትዎም ጥራይ ኣይኮነን እግዚአብሔር ከመይ ከም ዝፈትወና ስለ ዘይነስተውዕል ኢና። ንኻልኦት ዝኣምን ፍቕሪ፣ ንኻልኦት ዝቕበል ፍቕሪ፣ ንኻልኦት ዝፍውስ ፍቕሪ፣ ንኻልኦት ዘጸናንዕ ፍቕሪ፣ ንናይ ካልኦት በደል ይቕረ ዝብል ፍቕሪ ኣለና ዶ? ይቕረ ንብል ነቲ ሰብ ንምርሳዕ ንገብሮ ፈተና ኣይኮነን። ነቲ ሰብ ዘይኮነስ ንበደሉ ምርሳዕ ናይ ይቕሬታ ናይ መጀመርያ ተግባር እዩ። ናይ ይቕሬታ ግቡእ ግን ይቕረ ዝበልናዮ ሰብ ምፍቃርን ወገንካ ምግባርን እዩ። ክርስቶስ ኣቐዲሙ ይቕረ ኢልና ናይ ይቕሬትኡ ፍጻሜ ድማ ወገኑ ገይርና። ይቕረ ዘይበልናሎም ግለሰብ ኮነ ህዝቢ ዝኾነ ዓይነት ሰናይ ነገር ክንገብረሉ ኣይነፍቅድን ኢና። ስለዚ ይቕሬታ ኣብ ጉዕዞና ናይ መጀመርያ ተግባር እያ። ስለዚዩ ናይ ዮሃንስን ናይ ጎይታናን ናይ መጀመርያ ስብከት ተነስሑ ወይ ድማ ይቕረበሉ ዝነበረ ወንጌል ማቴዎስ ምዕራፍ 3 ካብ ፍቕዲ 1-2 ምስ ሰብ ምንባርና ግድን እዩ። ኣብ ናብራና ምስ ሰብ ዘይንተናኸፈሉ ጉዳይ የለን እሞ ኣስተውዒልና ምስ እንርእዮ ብዙሕ ሽግራትና ምንጩ ናይ ይቕሬታ ህይወት ምጥፊ እዩ። ይቕሬታ ግን ናይ ሽግራትና መፍትሕን ናይ ሰላምና መሰረትን እዩ። ብርግጽ ይቕሬታን ናይ ሰብ ባህርን ብሓንሳብ ዝኸይድ ኣይኮነን። ዝተጻረፉና ክንጸርፍ፣ ዝሃረሙና ክንሃርም ሰብ ዝቕበሎ ነገር እዩ። ንዝጸረፉና ክንምርቕ፣ ንዝሃረሙና ብስቕታ ምስ እናሓልፍ ግን ብናይ ሰባት ኣተሓሳስባ